ሰላም ኣሕዋት፣ ኣብ መላእ ዓለም ዘለኹም ኩልኻትኩም ኣሕዋተይ። ሎማዓንቲ ሰዓል ተሓሚመ ኣለኹ እምበር ሓደ ዕላል ካዕልለኩም ደልየ ማለት እዩ። ዕላል ክብለኩም ከለኹ ግን ኖርማል ሓፀርቲ ሕክያታት፣ መስሓቅ ዝኾነ ዝተኻለ መጠን ከም ዘስሕቀኩም ገይረ ዘዘናግዕ መደብ ክእቱ እየ። ትከታተሉኒ ከዓ ተስፋ ይገብር ማለት እዩ። ዋይ ኣፍንጫና። ኣይዋ። መቸም ሓደ እዋን እዩ፣ ኣብ ሓደ ዓዲ ዝቕመጥ መንእሰይ እዩ። እዚ ወዲ እዚ ቅድሚ ሕጂ ዳርጋ ነዊሕ ገይሩ ኣብ መገሻ ከይዱ ኣይፈልጥን ወይ ከዓ ገይሹ ይፈልጥን እዩ። ንፈለማ ግዜ መኪና ተሰቒሉ ማለት እዩ። እዚ ሰብ እዚ ሕጂ እንታይ ይገብር? ኣብ ሓደ ቦታ ብኣውቶቡስ እንዳኸዱ ከለዉ ብጣዕሚ መሊኣ እያ ነይራ እታ ኣውቶቡስ ማለት እዩ። ማራ መሊኣ እያ ነይራ። ሕጂ እንታይ ይገብር? ኣብ ሓደ ቦታ ኮፍ ኢሉ እንከሎ ቦታ ረኺቡ ንሱ፣ እቲ ኣውሲስ፣ እቲ ፈተሪኖ ባ፣ እቲ ፈተሪኖ ዘኽፍል ቦታ ስኢኑ ብላዕሊ ላዕሊ ኮራሲ እንዳረገፀ እዩ። ምናልባት ኣጋጢሙኩም ይኸውን እዩ። ኣብ ጋሽ ባርካ ንኣብነት እንድሕር ትቕመጡ ኮይንኩም ብኸምኡ ዓይነት እዩ ዘኽፍሉ መብዛሕትኦም። ምልእ እዮም ዘብሉ፣ ብፍላይ ውፅእ ተኢሎም ካብቲ ከተማታት። ሕጂ እንታይ ይገብር ንሱ ኸ? ልክዕ ከምኡ ካብ፣ ኣሚን፣ ኮራሲ እንዳረገፀ እዩ ዘኽፍል ነይሩ። ሕጂ ንዕኡ ኣብ ናቱ ምስ በፅሐ ክፈል ይብሎ። ክንደይ ኢልዎ? 40 ቅርሺ ወይ ናቕፋ ኣኽፊልዎ ማለት እዩ። ሕጂ 50 ሂብዎ፣ ማልስ 10 ስለ ዘይነበሮ፣ እቲ ሸርፊ ስለ ዘይነበሮ፣ ኣብ ትኬቱ ማልስ ጽሒፉሉ ማለት እዩ። እዚኣ ማልስ ኣላትካ ኢሉ፣ ማልስ ድሓር፣ ማልስ ኣይትበን ዲኻ ኢልዎ። ድሓር ኣብ ትኬትካ ጽሒፈልካ ኣለኹ፣ ድሓር ምጻኒ ምስ ረኸብኩ ሸርፊ ከኽፍሎ እሞኒ፣ ካብኡ ከፍለካ፣ ክመልሰልካ ኢልዎ ማለት እዩ። ሕጂ ኣጋጣሚ እንዳኸዱ፣ ኣብ ሓደ ቢንቶ ምስ በጽሐት፣ ማይ ዘለዎ ቀላይ ማለት እዩ። እዚ ኣውቶቡስ ኣጋጣሚ ኮይኑ ትግልበጥ ማለት እዩ። ወይ ናብቲ ማይ ገጻ ትወድቕ፣ ሓደጋ ኣጋጢሞ ኩሉ ሰብ ውይ ጥራይ ይብል ማለት እዩ። ኩሉ ገሊኡ ጥሕል ገለ መለ። ንሱ ወዲ በረኻ እዩ፣ ከመይ ዝበለ ሓምባሳ እዩ ማለት እዩ። ንሱ እንታይ ይገብር? ሓምቢሱ ነዞም ሰባት ንሓደ ውፅእ ኣብሎ። ውፅእ ኣብሎ ምሽ መሊሱ ከዓ ጥሕል ኣብሎ። ሕጂ ከይዱ መሊሱ ሓደ ሓምቢሱ የውፅእ። መሊሱ ርኢ ኣቢሉ መሊሱ የጥሕሎ። መሊሱ ነቲ ሓደ ኸይድ ሕዝ ኣቢሉ መሊሱ ርኢ ኣቢሉ የእትዎ ኣብሎ። ሕጂ እቶም ሰባት ዝደሓኑ ወይ ድማ ምስ ተገልበጠት ብዙሓት ሰባት ጎዮም ክረድኡ ዝመፁ፣ "ኣታ ሰብ፣ ኣታ ኣክል ተድሕኖም ስመሊስካ ተጥሕሎም" ገለ ኢሎሞ ማለት እዩ። ትም በሉ ንስኹም ከዓኒ ፈተሪኖ ማልስ ከይሃበኒ ጥሒሉ። ከምኡ ዓይነት ከዓ ሓደ እርግ ዝበሉ ሰብኣዮም ኣብ ሓደ ዓዲ፣ ትራንስፖርት ተሳኢኑ ነይሩ ማለት እዩ። ብጣዕሚ ተሳኢኑ፣ ዘዝመፃ መሊአን ጥራይ ይኸዳ፣ ዘዝመፃ መሊአን ይኸዳ። ሕጂ እዚ ዓቢ ሰብኣይ ዕብይ ዝበልዮም፣ "ኣታ ኣውሲስታ ተማልኣኒ፣ ተማልኣኒ" ብላ ኣብ መገዲ ኮይኑ፣ ኩሎም "ኣታ ሰብኣይ መሊኣ" እንዳበልዎ ብፍኒስትራ ወፂኦም መሊሶም ይኸዱ። ድሓር እንታይ ይገብር? ኣብ መወዳእታ ሓደ፣ እቲ ኣውሲስታ ትግረ እዩ ነይሩ። "ኣታ ሰብኣይ በጃኻ ተማልኣኒ፣ ተማልኣኒ ኣውሲስታ" ምስ በሎ፣ "ኣታ ሰብኣይ መሊኣ፣ መሊኣ፣ መሊኣ ኣበይ ከነእትወካ ደሊኻ?" ኢልዎ። "ኣታ በጃኻ ወላ ደው ኢለ ክኸይድ እየ፣ መሊኣ ኩሎም ደው ኢሎም ኣለዉ፣ ከምኦም ድሓር ደሊኻ እቶ" ኢልዎ ማለት እዩ። ሽዑ ደው ኣቢልሉ ኣትዩ። "ተባረኽ፣ ተባረኽ" እንዳበለ ተሓጒሱ ሰብኣይ ተረኣያ ዓቕልኻ ደጽብብ ማለት እዩ። ምልእ ግጥም ኢላ እያ ነይራ። ሕጂ ደው ኢሉ ንግዝ ደሓን ብገለ ደው ረኺቡ ማለት እዩ፣ ደው መበሊ። ሕጂ ሓደ መንእሰይ ኮፍ ኢሉ ዝነበረ ቦታ ረኺቡ፣ "ኣቦ፣ እስኹም ተዓብዩ፣ ንዑ ደኣ፣ ንዑ ኮፍ በሉ፣ ንዑ ኮፍ በሉ" ኢሉ ኣኽቢርዎም ማለት እዩ። ክብረት ሃቦ። ጥዑይ፣ ኣዝዩ ደስ ዘብል ባህሊ እዩ ዘለና። ሕጂ ኮፍ የብሎ ማለት እዩ። ሕጂ ኮፍ ኢሉ፣ "ተባረኽ ዝወደይ፣ ዕለትካ ትናሕ፣ ምሸትካ ጸላማይ ትግባእ" እንዳበለ መሪቕዎ ማለት እዩ። ሕጂ ኮፍ ኣቢልዎ ብሓደ ጫፍ እዩ ነይሩ ከዓ እቲ ወዲ። ሕጂ ምስቲ ብዝሒ ሰብ ማራ ሃሩር ኮይኑ ማለት እዩ። ሃሩር ኮይንዎ ሰብኣይ ፍንስትራ ክፍት ኣቢሉ ርእሱ ብኣውፂኡ ገለ ዓይነት ንፋስ ዝወስድ ማለት እዩ። ንዖም እውን ጽቡቕ ንፋስ ኣትዎም ነቶም ሰባት ማለት እዩ። ስለዚ ርእሱ ውፂዋ ንፋስ እንተወሰደ ኸይድ፣ ደሓር እዛ መኪና ኣውቶቡስ እያ ነይራ። ኣብ ከተማ ምስ በጽሐት ብዝሒ ተሽከርከርቲ ነይሮም ሽዑ ኣብ ከተማ ምስ ኣተው። ሕጂ እንታይ መካይን በዚ ሓልፋ፣ በዚ ሓልፋ፣ በዚ ሰብኣይ ርእሱ ውፅዋ ከሎ እምዚኣ ኣላጊባቶ ሓንቲ መኪና መፅያ። ኣላግብ ቢላቶ ርእሱ ተቆሪፃ ማለት እዩ። ሕጂ፣ ደሓር ካብቲ ከተማ ወፂኣ እቲ ኣውቶቡስ መይሳ ኣይላገሰትን። ካብቲ ከተማ ምስ ወፀ ኣብቲ ትወፃሉ ቦታ ኬላ ነይሩ ወይ ብሎኮ ነይሩ ማለት እዩ። ሕጂ ኣብኡ ደው ኣቢሎማ፣ ፈተሻ ነይሩ። ሕጂ ማራ ብዝሒ ሰብ ፅዒኑ ነይሩ። ታሴራ ሓቱ ነይሮም። ሕጂ ታሴራ ይብልዎም፣ ነቶም ህዝቢ ማለት እዩ። ሽዑ ታሴራ እንዳበሉ ናብኡ በፂሖም ናብ ሰብኣይ። ሽዑ ኣቦ ታሴራ ይብልዎም ማለት እዩ። ትም ኣቦ ታሴራ ኣባ ትም ኢሉ። ሰብኣይ ፀማም መስለን። ታሴራ፣ ታሴራ ኣቦ፣ ታሴራ ሃቡና ኣባ፣ መዓት ሰብ እዮም ዘለውና፣ ኣይደንጊኹምና፣ ከይተውዕሉና። ትም። ዋ። ኣቦ ንዑባ ስምዑና። ሽዑ እንታይ ይገብሮ? ስሕብ ኣቢሎሞ። ሪም ሰባለ ሰንቢቶም። ኣታ ኣውሲስታ፣ ኣታ እዚ እንታይ ዳይታ? ሪም ወላሂ ከማ ኢሉ ተሰቒሉ፣ ኣነ ይፈልጠን። ከማ ኢሉ ተሰቒሉ እዩ። ለኩም። ኣውሲስታ ብስንባደ እዩ፣ ልክዕ ከምኡ ኢሉ ተሰቐለ ኮይኑ ተሰሚዕዎ ማለት እዩ። ኣብ ሓደ ከዓኒ፣ ከም ተወሳኺ እዛ ሳልሰይቲ ማለት እዩ። ሓደ ኩናማ ወታደር እዩ ነይሩ፣ እዚ ኩናማ እዚ። ሕጂ፣ መብዛሕትኡ ኣውደ ዓመት፣ ኣውደ ዓመት ከዓኒ ዕረፍቲ ረኽቡ ነይሮም። ሕጂ ዕረፍቲ ኣብ ዝረኸብሉ ዝነበሩ፣ ንኣውደ ዓመት ይኸይድ ነይሩ ማለት እዩ። ናብ ሰበይቱ ይኸይድ ነይሩ ማለት እዩ። ሕጂ ኩሉ ግዜ ኣውደ ዓመት እዩ ዝመጻ። ኣብ ሓደ ዓመት ግን ኣብታ ኣውደ ዓመት እቲኣ ኣይመጻን። ሕጂ ሰበይቲ ከም ትሻቐል ፍሉጥ እዩ፣ ምኽንያቱ ኩሉ ግዜ ስለ ዝመጻ ኣውደ ዓመት፣ ኣውደ ዓመት እንዳተጸበየቶ፣ ንሱ ግን እንታይ ገይሩ? ዕረፍቲ ምስ ከልእዎም፣ ኣውደ ዓመት ኣብዚ ኢኹም ተሕልፍዎ። ንሕና ኣብዚ ኩሉ ኣባጊዕ ኣለና፣ ጣል ኣለና፣ ኩሉ ሓሪድና ስዋና ጌርና ኣውደ ዓመት ኣብዚ ኢና ነሕልፎ፣ ዕረፍቲ ኣይትወስዱን ኢኹም ተባሂሎም ማለት እዩ። ግን እቲ ግቡእ ከም ዝገብሩሎም ነጊሮሞም ማለት እዩ። ሕጂ ሰብኣይ ኣውደ ዓመት፣ ኣውደ ዓመት ስለ ዝኸዳ ኣይተሓጎሰን ማለት እዩ። ግን ብዝኾነ ዳብዳበ ይጽሕፈላ ከይትሻቐል። ንሰብ ዝኸዱ ነይሮም ብኦም ገይሩ ይሰደን። ሕጂ ዳብዳበ ምስ በጽሓ እንታይ ዝብል ነይሩ እቲ ዳብዳበ? ናብ ዝከበርካ ሰበይተይ፣ መንግስቲ ስለ ቸኪኑ ኣውደ ዓመት ሓሪዱ ቴል ሂሊፉ፣ ስለ ከምኡ ከኣ ኣይመጺናን ዝብል ደብዳበ ጽሒፉ ሰዲዱላ። ሕጂ ኩናማ እንታይ መብዛሕትኦም ንሰብኣይ ኣሚን ንሰብኣይ ከም ሰበይቲ ወይ ንሰበይቲ ከም ሰብኣይ ገይሮም እዮም ዝዛረቡ ማለት እዩ። ምናልባት እቶም ኣብ ጋሽ ባርካ ተቐመጡ እንድሓር ርኢኹም ኩናማ ክዛረብ ከሎ ትግርኛ ናብ ዝከበርካ ሰበይተይ ኣውደ ዓመት ስለ ቸኪኑ፣ መንግስቲ ስለ ቸኪኑ ኣውደ ዓመት ሃሪዱ ቴል ሄሊፉ ኢልዋ ማለት እዩ። ስለ ከምኡ ኣይመጺናን ዝብል ደብዳበ ጽሒፉ ሰዲዱላ። ስለዚ ኣብዚ ክኣኽለና እዩ። ካልእ ግዜ ኸኣ ብሰለስተ ትሕዝቶ ወይ ኣርባዕተ ትሕዝቶ ገይረ ከመን ዓይነት ሕክያ ከምጻልኩም እየ። ሰላም ወሰናይ ንኹላትኩም። ቻው። ብር።